ሰላም ሰላም ተኸታተልቲ መደብ መርሃዊ ትሬድ ቴክኖ፣ ከመይ ትኾኑ? ሎማዓንቲ እውን ከምቲ ልሙድ ካብ ቋንቋ ጀርመን ብጭልፋ ሒዘ ተመሊሰኩም ኣለኹ። ናይ ሎማዓንቲ ዛዕባና ዝኸውን ፍቕሪ፣ ሓዳር፣ መርዓ ከምኡውን ፍትሕ ዝብል እዩ ክኸውን። የሕዋተይ፣ ቅድሚኡ ግን ኣብዚ መደብ ኣጋይሽ እንተኾይንና ሳብስክራይብ ብምግባር ናይዚ መደብ ናይ ወትሩ ተኻፈልቲ ክንከውን ንኽእል ኢና። ሕራይ ኣሕዋተይ፣ ዘረባ ከየብዛሕኩ ናብቲ ትምህርቲ ከብለኩም፣ ሰናይ ምክትታል። Verliebt sein፣ verliebt sein ማለት ምፍቃር ማለት እዩ። ሓደ ሰብ ከፍቅር ከሎ ምፍቃር ማለት እዩ። ሕራይ ኣብነታት ኣዳልየ ኣለኹ፣ ናብኡ ከብለኩም። Ich bin verliebt፣ ኣፍቂረ። Ich bin verliebt፣ ኣፍቂረ ማለት እዩ። Ich bin verliebt። Ich bin so verliebt። Ich bin so verliebt። ብጣዕሚ ኣፍቂረ ወይ ድማ ፍቕሪ ተኻኢለ ማለት እዩ። Ja? Ich bin so verliebt። ዳዊት ist verliebt። ዳዊት ist verliebt። ዳዊት ኣፍቂሩ። ምስ መን ብዘየገድስ ኣፍቂሩ ኢኻ ትብል ዘለኻ። ዳዊት ኣፍቂሩ። ዳዊት ist verliebt። Ich bin in sie verliebt። Ich bin in sie verliebt። ምስኣ ፍቕሪ ሒዙኒ ወይ ድማ ኣፍቂረያ ማለት እዩ። ሕጂ in ትእትወላ ቅድሚት እያ። ኩሉ ግዜ in የእቲኻ ትዛረብ ማለት እዩ። Ich bin in sie verliebt። Ich bin in sie verliebt። ምስኣ ፍቕሪ ሒዙኒ። Ich bin in Mary verliebt። Ich bin in Mary verliebt። ምስ ሜሪ ፍቕሪ ሒዙኒ ወይ ድማ ንሜሪ ኣፍቂረያ። Ich bin in Mary verliebt። ጓል ተኾይና ድማ እንታይ ትብል? ኣፍቂረያ ክትብል እንድሕር ደልያ፣ Ich bin in ihn verliebt። Ich bin in ihn verliebt። ምስኡ ፍቕሪ ሒዙኒ ወይ ድማ ኣፍቂረዮ ማለት እያ። ኣፍቂረዮ ወይ ድማ ምስኡ ፍቕሪ ሒዙኒ። Ich bin in ihn verliebt። ገሬ ist in ወይኒ verliebt። ገሬ ist in ወይኒ verliebt። ገሬ ምስ ወይኒ ፍቕሪ ሒዝዎ ወይ ድማ ገሬ ንወይኒ ኣፍቂርዋ። ኦኬ፣ ሕጂ ድማ ናብቲ ካልኣይቲ ክንሰግር ኢና። ንሳ ድማ እንታይ እያ? Mit jemandem zusammen sein። Mit jemandem zusammen sein ማለት ምስ ሓደ ሰብ ብፍቕሪ ብሓንሳብ ምህላው ማለት እያ። ኣብነታት ከዓ ናቱ ሒዘልኩም መፂአ ኣለኹ። ኦኬ፣ Ich bin mit Rahel zusammen። Ich bin mit Rahel zusammen እንድሕር ኢላ ኣነ እንታይ ማለት እዩ? ሕጂ ምስ ራሄል ብሓደ ኣለና። ብምንታይ ግን? ብፍቕሪ ጥራይ እዩ። Wir sind zusammen እንተልካ ብፍቕሪ ብሓደ ከም ዘለኻ ክትነግር ዘለኻ ናይዚኦም ዓዲ ማለት እያ፣ ብቋንቋ ጀርመን። Ich bin mit Rahel zusammen እንድሕር ኢለኩም ብፍቕሪ ምስኣ ብሓንሳብ ኣለኹ ማለት እዩ። Ich bin mit Rahel zusammen፣ ምስ ራሄል ብሓደ ኣለና። Ich bin mit ihr zusammen ወይ ድማ እንታይ ብለኩም? ምስኣ ብሓደ ኣለኹ ብፍቕሪ ክብለኩም ተደልየ፣ Ich bin mit ihr zusammen፣ ምስኣ ብሓደ ኣለና ብፍቕሪ ማለት እዩ። ኩሉ ግዜ zusammen ፍቕሪ፣ ኣብ ዝኾነ ፍቕሪ Liebe ገለ ዝብል ትርእዩ ኣለኹም፣ ግን Wir sind zusammen እንተልካ ኣብዚ ዓዲ ብፍቕሪ ብሓደ ኣለና ማለት እዩ። Ich bin mit ihr zusammen። Seid ihr zusammen? Seid ihr zusammen? ብሓደ ኣለኹም ዶ ማለት እዩ። ብፍቕሪ ብሓደ ኣለኹም ዶ ኢኻ ትብል ዘለኻ። ሕጂ እዚ ኣጋጣሚ ብፍቕርስ ብሓደ ኣለኹም ዶ? ንጓልን ወድን ትሓቶም ከለኻ፣ Seid ihr zusammen? ብሓደ ኣለኹም ዶ? Ja, wir sind zusammen። Ja, wir sind zusammen። እወ፣ ብሓደ ኣለና። ኣብ ፍቕሪ ብሓደ ኣለዉ ማለት እዩ። ኣብ ፍቕሪ ብሓደ ኣለዉ። Ja, wir sind zusammen። Sie ist mit ihm zusammen። Sie ist mit ihm zusammen። ምስኡ ብሓደ ኣላ ማለት ብፍቕሪ ምስኡ ብሓደ ኣላ። ብሓደ ኣላ ምስኡ፣ ja። Sie ist mit ihm zusammen። Verlobt sein። Verlobt sein። ሕጹይ ምዃን። Verlobt sein። ሕጹይ ምዃን። Ich bin verlobt። ሕጹይ እየ። ኣነ ሕጹይ እየ እንድሕር ትደሊኻ፣ እንድሕር ተሓጺኻ እንታይ ትብል? Ich bin verlobt። Ich bin verlobt ትብል እያ። ተሓጽየ ትብል ኣለኻ ማለት እዩ። ሕጹይ እየ። Ich bin verlobt። Seid ihr verlobt? ሕጹያት ዲኹም? ጓልን ወድን ትርኢ ትኽእል። ሕጹያት ዲኹም? Seid ihr verlobt ትብላ። Seid ihr verlobt? Sie sind verlobt። Sie sind verlobt ማለት ሕጹያት እዮም ማለት እዩ። ክልተ ሰባት ትርኢ፣ ኣታ እንታይ ኢሎም እዮም፣ ካብ መዓስ ጀሚሮም ብሓንሳብ ምኻድ ገለገለ ትብል እሞ፣ ሕጂ ሓደ ምሳኻ ዘሎ እንታይ ይብለካ? Sie sind verlobt። Sie sind verlobt፣ ሕጹያት እዮም። Sie sind seit 2 Monaten verlobt። Sie sind seit 2 Monaten verlobt። ካብ መዓስ ደኣ ተሓፅዮም ገለ ትብሎ እሞ ንስኻ እንታይ ይብለካ? ካብ ዝሕፀዩ ደኣ ክልተ ሰሙን ገይሮም ይብለካ። Sie sind seit zwei Monaten verlobt. Sie sind seit zwei Monaten verlobt. Wir sind seit einer Woche verlobt. Wir sind seit einer Woche verlobt. ካብ ንሕፀ ሓደ ሰሙን ጌርና። ካብ ንሕፀ ሓደ ሰሙን ጌርና። Wir sind seit einer Woche verlobt. Sich verloben. Sich verloben ማለት ንስኻ ምስ መን ትሕፀ ማለት። ሕጂ ምስ ክስቶ ተሓፅየ፣ ምስ ክስቶ ተሓፅየ ክትብል ተደሊኻ እንታይ ትጥቀም ሕጂ? እዚ ፕሉስ haben ጌርካ ትሰርሕ ኣብዚ ማለት እያ። Sein ዘይኮና ክንጥቀም ሕጂ እዚ haben ኢና ንጥቀም። ኦኬ፣ ኦኬ፣ ሕራይ ዝያዳ ናብቲ ኣብነታት ከብለኩም። Er hat sich mit ihr verlobt. Er hat sich mit ihr verlobt ማለት ምስኣ ተሓፅዩ ማለት እዩ። ንሱ ምስ መን ተሓፅዩ? ምስኣ። Er hat sich mit ihr verlobt፣ ምስኣ ተሓፅዩ። ሽም ከይጠቐስና ጓል ማለት እያ። Sie haben sich verlobt. Sie haben sich verlobt፣ ተሓፅዮም። ክልተ ሰባት የዕሩኽ ነይሮም፣ ሕጂ ተሓፅዮም። Sie haben sich verlobt፣ ተሓፅዮም ማለት እዩ። Feruz hat sich mit Jakob verlobt. Feruz hat sich mit Jakob verlobt. ሕጂ ፌሩዝ ምስ መን ተሓፅያ? ፌሩዝ ምስ ያዕቆብ ተሓፅያ። ፌሩዝ ምስ ያዕቆብ ተሓፅያ። Feruz hat sich mit Jakob verlobt. Jemanden heiraten. Jemanden heiraten ማለት ንሓደ ሰብ ምምርዓው ማለት እዩ። Jemanden heiraten. Wir heiraten. Wir heiraten፣ ንምርዖ ኣለና። ሕጂ ሓደ ሰብ ረኽበካ መንገዲ እንታይ ደኣ ትገብሩ ማለት ሾፒንግ ገለ ክትገብር ረኽበካ ማለት እዩ። ኣብ ዝኾነ ቡቲክ ገለ ማለት። ኦኬ፣ wir heiraten ትብልዎ። Wir heiraten፣ ንምርዖ ኣለና። መዓስ ምዃኑ ብዘየገድስ ንምርዖ ኣለና። Wir heiraten. Wir heiraten nächstes Jahr. Wir heiraten nächstes Jahr. ዝመጽእ ዓመት ክንምርዖ ኢና። ዝመጽእ ዓመት ክንምርዖ ኢና። Wir heiraten nächstes Jahr. Ich heirate sie in drei Wochen. Ich heirate sie in drei Wochen. ኣብዚ ውሽጢ ሰለስተ ሰሙን ክምርዓዋ እየ። ንመን እያ? ሽም ብዘየገድስ ማለት እዩ። ኣብዚ ውሽጢ ሰለስተ ሰሙን ክምርዓዋ እየ። Ich heirate sie in drei Wochen. ጓል ተኾይና ድማ እንታይ ትብል? Ich heirate ihn in zwei Monaten. Ich heirate ihn in zwei Monaten. ኣብዚ ውሽጢ ክልተ ወርሒ ክምርዓዎ እየ። ንመን? ንዕኡ። ኣብዚ ውሽጢ ክልተ ወርሒ ክምርዓዎ እየ። Ich heirate ihn in zwei Monaten. Heiraten. Heiraten ምምርዓው ማለት እዩ። ኦኬ። Ich habe ihn geheiratet. Ich habe ihn geheiratet. ሓንቲ ጓል እንታይ ትብል? ተመርዕየ ትብል። ኣቲ እቲ ዓርክኺ ዝነበረ ደኣ ወዲ ኣሎ ዶ ገለ? ያ፣ ተመርዕየ እንድየ ክትብል ከላ እንታይ ትብል? Ich habe ihn geheiratet። ተመርዕየ ትብል እቲኣ ጓል ማለት እዩ። Wir haben geheiratet። ተመርዒና። Wir haben geheiratet። የዕሩኽ ነይርኩም፣ ሕጂ ግን እንታይ? ተመርዒኹም። ሓደ ሰብ ረኺብኩም፣ ተመርዒኹም እንተታ ትብልኩም፣ ያ፣ wir haben geheiratet። Wir haben geheiratet። ተመርዒና። Wir haben geheiratet። Habt ihr geheiratet? Habt ihr geheiratet? ተመርዒኹም ዶ? ተመርዒኹም ዶ? Habt ihr geheiratet? Er hat sie vor drei Wochen geheiratet. Er hat sie vor drei Wochen geheiratet. ቅድሚ ሰለስተ ሰሙን ተመርዒዋ። ንመን? ሽም ጓል ኣይጠቐስናን ኣብዚ። ንዓኣ ግን ቅድሚ ሰለስተ ሰሙን ተመርዒዋ ንብል ኣለና። ኦኬ። Er hat sie vor drei Wochen geheiratet. Mubarak hat Tedros vor drei Jahren geheiratet. Mubarak hat Tedros vor drei Jahren geheiratet. ሙብራቕ ንቴድሮስ ቅድሚ ሰለስተ ዓመት ተመሪዓቶ። መዓስ ተመሪዓቶ ሙብራቕ? ቅድሚ ሰለስተ ዓመት ንቴድሮስ ማለት እዩ። Mubarak hat Tedros vor drei Jahren geheiratet. Verheiratet sein. Verheiratet sein ማለት ምርዑው ምዃን። ኦኬ፣ ምርዑው ምዃን። Ich bin verheiratet። ኣነ ምርዑው እየ። ኣነ ምርዑው ክትብል ተደሊኻ እንታይ ትብል? Ich habe geheiratet ኣይኮንካን ትብል ኣብዚ ሕጂ። እንታይ ትብል ኣብዚ? Ich bin verheiratet። ምርዑው እየ ማለት እዩ። ያ? Ich bin verheiratet. Wir sind verheiratet። ምርዑዋት ኢና። Wir sind verheiratet። ምርዑዋት ኢና። Wir sind verheiratet. Biniam und Rahel sind verheiratet. Biniam und Rahel sind verheiratet. ቢንያምን ራሄልን እንታይ እዮም? ምርዑዋት እዮም። ምርዑዋት ሕጂ ዋላ በበይኖም፣ ራሄል ካልእ ሰብኣይ ኣለዋ፣ ቢንያም ካልእ ሰበይቲ ኣለዋቶ። ግን ምርዑዋት እዮም ንብል ኣለና ኣብኡ ከለና። ንኣብነት ክስቶ ክስቶ ምርዑዋት እዮም። ክስቶ ክስቶ ድማ ሲንግል እዮም ትብል እያ። Biniam und Rahel sind verheiratet. ቢንያምን ራሄልን ምርዑዋት እዮም። Sie sind seit sechs Wochen verheiratet. ምርዑዋት ካብ ዝኾኑ ሽዱሽተ ሰሙን ገይሮም። ምርዑዋት ካብ ዝኾኑ ክንደይ ገይሮም? ሽዱሽተ ሰሙን። Sie sind seit sechs Wochen verheiratet. ሓደሽቲ መርዑት እዮም ማለት እዩ። Sie sind seit sechs Wochen verheiratet. Sich von jemandem trennen. ሕጂ ድማ ምንታይ ክንመጽእ ኢና? ፍትሕ ወይ ድማ ምፍልላይ እያ። Sich von jemandem trennen ማለት ካብ ሓደ ሰብ ምፍላይ ማለት እዩ። ክልተ ሰብ ፍቑራት ነይሮም ክፈላለዩ ከለዉ እንታይ ይበሃል? Trennen። Ja? Sich von jemandem trennen. Er hat sich von ihr getrennt. ካብኣ ተፈልዩ። ካብኣ እንታይ ኮይኑ? ተፈልዩ። ብፍቕሪ ብሓደ ከዱ ነይሮም፣ ሕጂ ግን እንታይ ኮይኑ? ካብኣ ተፈልዩ ማለት እዩ። Ja? Er hat sich von ihr getrennt. Er hat sich von ihr getrennt. Sie haben sich getrennt. ተፈላልዮም። ብሓንሳብ ነይሮም ፍቕሪ፣ ሕጂ ግን እንታይ ኮይኖም? ተፈላልዮም። Sie haben sich getrennt. ክልተ ሰባት ብሓደ ነይሮም፣ ሕጂ ግን እንታይ ንብል ኣለና? ተፈላልዮም። Sie haben sich getrennt. Habt ihr euch getrennt? Habt ihr euch getrennt? ተፈላሊኹም ዲኹም? ንሓንቲ ትረኽባ ወይ ድማ ዓርክኻ በይና ትሪኣ እሞ፣ ዋ፣ እንታይ ደኣ ተፈላሊኹም ዲኹም? ይርእዮ ኣለኹ ምሳኻ ነዊሕ ገለ ንዕኡ ካብ ዘይድዮ። ያ ተፈላሊና ትብለካ ማለት እዩ። Habt ihr euch getrennt? Habt ihr euch getrennt? Hat er sich von ihr getrennt? Hat er sich von ihr getrennt? ተፈልዩ ድዩ ካብኣ? ወይ በይና ስለ ዝረኣኻ፣ ይዳ፣ እቲ ክስቶ ተፈልዩ ድዩ ካብኣ? Hat er sich von ihr getrennt? Rahel und Biniam haben sich getrennt. Rahel und Biniam haben sich getrennt. ራሄልን ቢንያምን ተፈላልዮም። ራሄልን ቢንያምን ተፈላልዮም። ብፍቕሪ ብሓደ ከዱ ነይሮም፣ ሕጂ ግን እንታይ ኮይኖም? ተፈላልዮም። ያ? Getrennt sein. Getrennt sein. ሕጂ ድማ ኣነ ተፈልየ ገለ ክትብል ተደሊኻ ድማ እንታይ ትጥቀም ኣብዚ ሕጂ? Sein ኢኻ ትጥቀም። Plus sein. Ich bin, du bist። ከምኡ እንዳበልካ ኢኻ ትኸይድ እያ። ኣብዚ getrennt sein ማለት፣ ኣነ ፍሉይ እየ ከምዚ ክትብል እንድሕር ደሊኻ፣ ማለት ካብኣ ተፈልየ ክትብል እንድሕር ተደሊኻ፣ sein ተጠቂምካ ትሰርሕ ማለት እዩ። ኦኬ? ሕራይ፣ ናብቲ ኣብነታት ከብለኩም። Ich bin getrennt. ያ፣ ተፈልየ ማለት ፍሉይ እየ። ሕጂ እንታይ? ዓርኪ የብልካ ማለት እዩ። Ich bin getrennt. Ich bin getrennt. Sie sind seit zwei Monaten getrennt. Sie sind seit zwei Monaten getrennt. ካብ ዝፈላለዩ ክልተ ወርሒ ገይሮም። ክንደይ ገይሮም? ክልተ ወርሒ ገይሮም ኣለዉ ካብ ዝፈላለዩ ማለት እዩ። የዕሩኽ ነይሮም፣ ጓልን ወዲ ማለት እዩ፣ ፍቕሪ ከዱ ነይሮም። ሕጂ ግን እንታይ ኮይኖም? ተፈላልዮም። እዚኣ getrennt ትብል ዘላ ምስ ሰብ ሓዳር ኣይትኸይድን እያ። ናይ ሰብ ሓዳር ካልእ ኣሎ፣ ደሓን ኣብኡ ክንበጽሕ ኢና። እዚኣ ግን ፍቑራት ነይሮም ክፈላለዩ ከለዉ እንታይ ይበሃል? Trennen። ያ፣ እዚኣ ንፍቑራት ጥራይ ወይ ድማ ዘይተመርዓዉ ብሓፈሻ ሕጋዊ መርዓ ዘይገበሩ ሰባት እዚኣ ንዕኦም እያ ትምልከት። Trennen፣ ኦኬ? Sie sind seit zwei Monaten getrennt. Seid ihr getrennt? ማለት ፍሉያት ዲኹም? ተፈላሊኹም ዲኹም ማለት እዩ። Seid ihr getrennt? Ja, ich bin getrennt ትብል ትኽእል። ማለት ሕጂ ዋላ ክልተ ሰባት ትህሉ፣ ንስኻ ካብ ሰበይትኻ ተፈሊኻ፣ ንሳ ድማ ካብ ሰብኣያ ተፈልያ እንተኾይና፣ ja, ich bin getrennt ትብል ንስኻ። ያ፣ እወ ኣነ ፍሉይ እየ ማለት። ዋላ ሓንቲ ሰበይቲ የብልካን ወይ ዓርኪ የብልካን ማለት እዩ። ኦኬ? Seid ihr getrennt? Seid ihr getrennt? Sich scheiden lassen. Sich scheiden lassen ማለት ሓደ ሰብ ካብ ሓደ ሰብ ክፋታሕ ከሎ ማለት እዩ። ሓደ ክፋታሕ ከሎ፣ ሓደ ሰብ ክፋታሕ ከሎ፣ ኦኬ? Er hat sich von ihr scheiden lassen. Er hat sich von ihr scheiden lassen. እንታይ ገይሩ? ፈቲሕዋ። ኣብዚ መን እዩ ዝፈትሕ ዘሎ? ንሱ እዩ። ምኽንያቱ ንሱ እዩ ዝፈትሕ ዘሎ። እቲኣ ሰበይቲ የምክን ትደልዮ ነይራ ክትከውን ትኽእል፣ ግን ኣብዚ ዝፈትሕ ዘሎ መን እዩ? እቲ ሰብኣይ እዩ። በቃ ኣጽሊእዎ ዝኾነ ነገር እቲ ህይወት እንታይ ይኸውን ኣሎ ሕጂ? ይፋታሕ ኣሎ ማለት እዩ። ኦኬ? Er hat sich von ihr scheiden lassen. Er hat sich von ihr scheiden lassen. Er hat sich scheiden lassen ማለት ከዓ ማለት ተፋቲሑ፣ በቃ ካብቲ ዝነበሮ ሓዳር ወፂኡ ኣሎ ማለት እዩ። ተፋቲሑ። Er hat sich scheiden lassen. Habt ihr euch scheiden lassen? Habt ihr euch scheiden lassen? ተፋቲሕኩም ዲኹም? ተፋቲሕኩም ዲኹም ትብሎ ማለት ክልተ ሰብ ሓዳር ነበሩ፣ እንድሕር ተፋቲሖም ትሓቶም። እይ፣ ተፋቲሕኩም ዲኹም ማለት። Ja? Habt ihr euch scheiden lassen? Geschieden sein. Geschieden sein ማለት ፍቱሕ ምዃን ማለት እዩ። ፍቱሕ ምዃን። ወይ ድማ von jemandem geschieden sein. Von jemandem geschieden sein. ካብ ሓደ ሰብ ክትፍታሕ ከለኻ፣ ኦኬ? Sie ist von ihm geschieden. ካብኡ ተፋቲሓ እያ። ካብ መን? ካብቲ ወዲ። ዋላ sie ist von Robel geschieden እንተልካ ካብ ሮቤል ተፋቲሓ እያ ገለ ማለት እዩ። ኦኬ፣ sie ist von ihm geschieden. Sie ist von ihm geschieden. Sie sind seit 2 Jahren geschieden. ካብ ዝፋትሑ 2 ዓመት ገይሮም። Sie sind seit 2 Jahren geschieden. Er ist geschieden. ፍቱሕ እዩ ማለት ሓዳር የብሉን፣ ነይርዎ ሓዳር፣ ሕጂ ግን ተፋቲሑ እዩ። Er ist geschieden. ሕጂ እንድሕር ተሓቲትካ፣ ሓዳር ዘይብልካ እንተኾንካ፣ ሓዳር ኣለካ ድዩ ማለት ዝኾነ ሰብ ኣብ ቤት ፅሕፈት ክኸውን ዝኾነ ኣጋጣሚ እንድሕር ተሓቲትካ nein, ich bin geschieden ትብል። ኣነ ፍቱሕ እየ። ሓዳር ነይርካ ቅድሚ ሕጂ፣ ሕጂ ግን ተፋቲሕካ ኣለኻ። ኦኬ፣ ich bin geschieden ትብል። Neu verliebt sein. Neu verliebt sein ድማ ዳግማይ ምፍቃር ማለት እዩ። ንኣብነት ሓዳር ነይርካ፣ ሕጂ ich bin geschieden ክትብል ፀኒሕካ ማለት እዩ። ተፋቲሕካ ፀኒሕካ፣ ሕጂ ድማ ከም ብሓድሽ ካልእ ተፍቅር ማለት እዩ። ሓዳር ነይርካ እዩ፣ ምስ ኣብቂዕካ ተፋቲሕካ፣ ከም ብሓድሽ ተይልካ ድማ ካልእ ፍቅሪ ይሕዘካ። ሕጂ እንታይ ትብል? Ich bin neu verliebt. Ich bin neu verliebt. ከም ብሓድሽ ፍቅሪ ይሕዝኒ ማለት እዩ። እቲ ናይ ቀደም ፍቅርኻ ኩሉ ውፅኢኻ ዝነበረ ተፋቲሕካ ገለመለ ካብ ፍቅሪ ወፂኻ ነርካ፣ ግን ሕጂ እንታይ ኮንካ? ከም ብሓድሽ ፍቅሪ ጀሚርካ ኣሎ ማለት እዩ። ኦኬ፣ ich bin neu verliebt. Sie ist neu verliebt. ከም ብሓድሽ ፍቅሪ ሒዝዋ ወይ ድማ ከም ብሓድሽ ኣፍቂራ። Sie ist neu verliebt. ዮናስ ist neu verliebt. ዮናስ ሓድሽ ፍቅሪ ሒዝዎ። ዮናስ ist neu verliebt. ሕጂ ብዚ እንታይ ንርኢ ኣለና? ዮናስ ሓዳር ነይርዎ። ቅድሚ ሕጂ እንታይ ነይርዎ? ዮናስ ሓዳር ነይርዎ፣ ተፋቲሑ እዩ። ሕጂ ድማ እንታይ ኮይኑ? ከም ብሓድሽ ካልእ ኣፍቂሩ ማለት እዩ። ኩሉ ፍትሕ ገይሩ ገለመለ ኩሉ ፈፂሙ፣ ግን ከዓ ሕጂ ከም ብሓድሽ ካልእ ሰበይቲ ኣፍቂሩ ማለት እዩ። ኦኬ፣ ዮናስ ist neu verliebt. ብቋንቋ ጀርመን እዚኣ በዓልቲ ቤተይ እያ ክትብል እንድሕር ደሊኻ፣ ወይ ድማ እዚኣ በዓልቲ ቃል ኪዳን እያ ክትብል ተደሊኻ እንታይ ትብል? Sie ist meine Ehefrau. Sie ist meine Ehefrau ማለት እዚኣ በዓልቲ ቤተይ እያ። Sie ist meine Ehefrau. ሰበይቲ ድማ እዚ በዓል ቃል ኪዳነይ ወይ ድማ በዓል ቤተይ ክትብል ተደሊኻ እንታይ ትብል? ብቋንቋ ጀርመን er ist mein Ehemann. Er ist mein Ehemann. እዚ በዓል ቤተይ እዩ። Er ist mein Ehemann. ሕራይ ክቡራት ተኸታተልቲ መደብ መርሃዊ ትረት ቴክኖ፣ ንሎሚ ዝነበረ መደብና ኣብዚ ወዲእና ኣለና። የሕዋተይ፣ እዚኣ ቪድዮ ሓጋዚት ተረኺብኩማ ምስ ብጾትኩም ሼር ምባል ኣካፍልዋ። ከምኡ እውን ንሕና ላይክ፣ ሳብስክራይብ ኣይንረስዕ። የሕዋተይ፣ ብኻልእ ትምህርቲ ክሳብ ንራኸብ ሰሰናዩ። ሰላም ቅነ ንዓኹም።